Everyone touch. አጎር ካስታይል ሳምና እዚ ሳምና ሚታዊት ናይ ተፈጥሮ ወይ ኦርጋኒክ ኮይኑ ካብ ሳንፍላወር ዘይት ኣውሊዕ ኮኮናት ኦይል ጉልዕን ካልኦትን ስራሕ ሳምና እዩ ጥቕሙ ሴንሲቲቭ ወይ ተነቃፍ ቆርበት ተለካ ሽታ ሳምና ዘይትፈቱ ትኾይንካ ናይ ባዕልኻ ሽታ ትፈቱ ትኾይንካ ዕንፍሩር ናይ ገጽን ድርቀት ቆርበትን ተለካን እዚ ሳምና ብመልክዕ ፈሳሲ ዝዳሎ ኮይኑ 500 ሚሊግራም ዓቕን ኣለዎ ከም ሻምፖ ንኹሉ ክፋል ኣካላትና የገልግል ከም ተወሳኺ ናይ ባዕልና ሽታ ተድሊና ብላዕሊ ከም ናዕናዕ ለሚን ካሚሜል ዝኣመሰሉ ከነእትወሉ ንኽእል ኢና ዕድመን ጾታን ዘይፈሊ ዝበለጸ ናይ ተፈጥሮ ሃይ ኳሊቲ ሳምና እዩ ኣጎር ካስታይል ሳምና ገንዘብ አጣፊ ቀጸላታት ናብራ እምባን ጎልጎልን ለማጽን ገደልን እቲ ኸይዲብ እቲ ኸይወርድ እቲ ሓደ ኸይጽበ እቲ ሓደ ኸይርክብ ገንዘብ አጣፊ ህይወተይ ጎልጎል ዝኾነ እንታይ ይብሉ ዓቐብን ጸድፊ ዝተበለየ ኣነስከንዚ ኣጣዕትና ሆይን ይስማዓኒ ዘሎ ድሓን ዲኻ ሽኮሪና مسأل من برمزن رقمت قروانتي موي أنا محزي معري أمو سيران زرعي عين برانا والكو قدنا رحدلي سمعان أما نقول حتياتهم فوق راسنا أتيا خزرك تصبق يكون تعرفوني زعنا أول دمرات حنت تيقبرني هيوت قدمن دحرن ገንዘብ ዶ حلنا يسعر فقردوس نوات يسر تخاتاتاليت فيلم ገንዘብ አጣፊ እቲ ዘይምርኻብ ካብ ምጥፋዕ ካብ ኮነ ምኽንያት ትምጥፋዕኸ እንታይ ኮን ይኸውን ገንዘብ አጣፊ እሞተ ዝረጋጋእ ዘሎ ምኽንያት ኮን ፍለጥ ዘሎ ገንዘብ አለኝ ነየው ገንዘብ ይብለኝ ካብዚ ተመርዒኻ ንኣሜሪካ ናፍቆት ኣሎ ገለብ ዋ መጃሃይለካ ስደላ እንታይ ደዲኻ ገንዘብ አጣፊ بزي ودقت عبوت منقد زغعزون كو بزحات ابيوت حدا حدك انت زكيلو حدا خلات دوم زلخ صوت انت زكيلو ابزع مع مغباسي صغير ناتن فرس قرب حلفا زلو وين يسمعك حاجه تبلع الشخط وقي كاي ورك اختركب كاغودا غدي سمعت كاي سبلو مزيمن زي اللي خاندي لخاد لك هيوتي مولو كوم غير لبي سلبه ودقاتي مني فلته لو تروح كلا تلك تعرفي اوكاي نايلو مسبقوا كل جزء جويا من قدمه كاب حدا حنصات سبقس ابتخيدت جن مترافن محلافن الله اتزق قدمه قلص كيبله يقصل اتسترفخ يسعب كركب زي كركب جن ناي جزين عدل حطو يخون فيلم ገንዘብ አጣፊ ገንዘብ አጣፊ من دي سيدي لا سلام رغلون قبلنا صلوا الود صلوا هوت كما يفلي كونترات حيزات له غنا بلشتي بقله تخلي كله مساي توليدو مساي زعبي صقم يزلني حقي زينه صبوينا اخي انا بزي له لسي ارزقساس مسحاده غبس كتعللنتي قرب حفرات بلناتي تفقرو سب كاب حمانا تصبو كما أسرتنا موزات السباقيري لو مخاي حقو سندي ገንዘብ አጣፊ مساللات هيوتن صلوون ማሕበራውን ፍቅራውን ዛንታ ዝሓዘለት ተኸታታሊት ናይ ትግርኛ ፊልም ገንዘብ አጣፊ Everyone touch. أمو حراي كويس بس حراي تترجع مخانا بزي حراي قرب بجح مش كان أقولي كذي يكون أنا
نزو خلو لبونا خلنا سلامتاي مستر أنت تنعقلنا نفاتاتنا فتننا حري ገንዘብ ዶ ፍቕሪ ንዋይ ዶ ሕውነት ወርቂ ዶ እምነት ኣየናይቲ ህይወት ገንዘብ ኣጣፊኡ ፈጣሪነት መንገድታት ኣለዎ ብጣዕሚ እያ ትሕቲ ኣዝያ ደስ ትብለካ እዚ ኩሉ ግን ስለ ፅባቐናት ክዝኸፍሉ ተዋግዕ ፀገምኩም ውን ክንሰውሮ ኢና ክንቃለስ ዘለና እወ ግን ብዛዕባ ይቁርብ ትሓስብ ነይርኪ ክላ ናተይ ስእልካ እዩ ገንዘብ ኣጣፊኡ ንስለ ገንዘብ ዶስ ንስለ ሕላ ኣየናይቲ ምንባር እቲ ምስጢር ዘይምርኻብ ካብ ምጥፋእ ድዩ ዋላስ ካብ ምርሳዕ መልሱ ኣብ ፊልም ገንዘብ ኣጣፊኡና ክትረኽብዎ ይኹን ገንዘብ ኣጣፊኡና እዛ ልብካ ንረኽበልኩ ርጊ ምስበልኳ ኮይ ኩሉ ነገር ኣለሲ ኣብ ልበይ እያ ኣደ ደይብሉ ገዛሲ ማዕፆ የብሉ ዚንጎ የብሉ ኮታስ ኩሉ የብሉ እሱ ላ ክፈልጥ ኢኻ ክነግሮ እዩ ግን ብዛዕባ እዚ ጉዳይ እንድሕር ፈሊጡስ ክርሕቕ ይኽእል እዩ ኣተላሎታ ወዲ ታይማን ሴትዋታስቶም ክልተ ቆልዑ ኣፀጋዓትልያን ሰብኣ ይበሃል ገንዘብ ኣጣፊኡና ኣብ ህይወት ንስለ ገንዘብ ዝግበር ጉያን ብገንዘብ ዝመጽእ ሳዕቤን ከመይ እዩ ኣብ ፊልም ገንዘብ ኣጣፊኡና ገንዘብ ኣጣፊኡና በጃኸ ዝገረደ ኸይተምፂእ ነቶም ዘጨንቆስ ዘለዉ ነገራት ከተለልዮም ፈትኒ እሙ ምን ዳዚዳ ተሳይግን ወላ ስትሰኪማቶ ዝነበረት ቦርሳ ኣይንዘልኪ ኣቦ መሰደ ዝወራ ዘለኩ ኣደ ኮ ቀረባ ዝብል ናይ ውልዳ ኮ ብኩሉ ነገር ምድት ኮይና ረኺባ ድሉቴ ፊስካ ናይ ተበገስ እየ ፅበ ዘለኹ ብተኸታታሊ ኣብ ቀረባ እዋን ኣብ ኤሪዋን ታች ኢንተርቴይንመንት ክትቀርበልኩም እያ ተኸታታሊት ፊልም ገንዘብ ኣጣፊኡና ገንዘብ ኣጣፊኡና ደራሲ ብርሃነ ክፍሉ ብሩኖ ዳይሬክተር ሚካኤል ኢያሱ ሃርሞኒ ገንዘብ ኣጣፊኡና ናተይ ዝበልካዮ ከምዛ ዘይትፋለት ገንዘብ ምስ በለዮ What?